መዝሙር ዳዊት ምዕራፍ 104። ነፍሰይ ንእግዚኣብሔር ባርኺ። ኦ እግዚኣብሔር ኣምላኸይ፣ ንስኻ ኣዚኻ ዓብዪ ኢኻ፣ ግርማን ክብርን ለበስካ። ንብርሃን ከም ልብሲ ለበስካዮ፣ ንሰማያት ከም መጋረጃ ዘርጋሕካዮ። ንርሻንካ ኣብ ማያት ሃነጽካዮ፣ ንደበናት ሰረገላኻ ገበርካ፣ ኣብ ኣኽናፍ ንፋስ ኮይንካ ኸድካ። ንንፋሳት ልኡኻትካ፣ ንሃልሃልታ ሓዊ ኣገልግልትኻ ገበርካዮም። ንዘለኣለም ከይትናወጽሲ፣ ንምድሪ ኣብ መሰረታ ኣጽንዓ። ከም ብልብሲ ብመዓሙቕ ኣልበስካያ፣ ማያት ኣብ ልዕሊ ኣኽራን ቆሙ። ብመግናሕትኻ ሃደሙ፣ ብድምጺ ነጎድጓድካ ቀልጢፎም ከዱ። ኣብቲ ዝመደብካሎም ቦታ ኣኽራን ልዕል በሉ፣ ደሴታት እውን ለጠቕ በሉ። ተመሊሶም ንምድሪ ከይከድንዋስ ዘይሓልፍዎ ደረት ወሰንካሎም። ኣብ ስንጭሮታት ዓይኒ ማያት ኣንታዕካ፣ ኣብ መንጎ ኣኽራን ይውሕዛ። ንኹሉ እንስሳ መሮር የስትያኦ፣ ኣእዱግ በረኻ ይረውዩለን። ኣዕዋፍ ሰማይ ኣብ ጥቕአን ይነብራ፣ ካብ ማእከል ጨናፍር ከኣ ድምጸን የስምዓ። ነኽራን ካብ ርሻናትካ ተስዮ፣ ምድሪ ብፍረ ተግባርካ ትጸግብ። ወይኒ ንልቢ ሰብ ከሐጉሶ፣ ዘይቲ ንገጹ ከብርሆ፣ እንጌራ እውን ንልቢ ሰብ ከጽንዖስ፣ ካብ ምድሪ ምግቢ ምእንቲ ከውጽእ፣ ንእንስሳ ሳዕሪ፣ ንጥቕሚ ሰብ ከኣ ተኽሊ ኣብቆልካ። ኣእዋም እግዚኣብሔርን እተን ዝተኸልካየን ጽሕድታት ሊባኖስን ጸገባ። ኣዕዋፍ ኣብኡ እንዳእን ይሰርሓ፣ ጽሕድታት ንራዛ ማሕደሪኡ እየን። ነዋሕቲ ኣኽራን ንሰሰውሕ፣ ኣኻውሕ ድማ መዕቆቢ ጊሔታት እዩ። ወርሒ ንመመደብ ግዜያት ገበረ፣ ጸሓይ ንምዕራባ ትፈልጥ፣ ጸልማት ትገብር፣ ለይቲ እውን ይኸውን። ብኡ ኹሎም እንስሳ ዱር ይዛወሩ። ሽደናት ኣንበሳ ንምዝራፍ ይጓዝሙ፣ ቀለቦም ከኣ ካብ ኣምላኽ ይደልዩ። ጸሓይ ትበርቕ፣ ይምለሱ፣ ኣብ ጉድጓዶም ድማ ይድቅሱ። ሰብ ናብ ተግባሩን ናብ ዕዮኡን ክሳዕ ምሸት ይወጽእ። ኦ እግዚኣብሔር፣ ግብርታትካስ ክንደይ ብዙሕ እዩ! ንኹሉ ብጥበብ ገበርካዮ፣ ምድሪ ብሃብትኻ መሊኣ ኣላ። እታ ዓባይን ገፋሕን ባሕሪ እዚኣ እያ። ቁጽሪ ዘይብሎም ዓበይትን ንኣሽቱን እንስሳ ኣብኣ ይወሳወሱ ኣለዉ። ኣብኣ መራኽብ ይኸዳ፣ እቲ ዝፈጠርካዮ ሌዋታን ኣብኣ ይጻወት። እዚኣቶም ኩሎም ምግቦም በብግዜኡ ክትህቦምሲ ንኣኻ ይጽበዩ ኣለዉ። ንስኻ ትህቦም ይእክቡ፣ ንስኻ ኢድካ ትዝርግሕ፣ ብጸጋውን ይጸግቡ ኣለዉ። ንስኻ ገጽካ ትኽውል ይስንብዱ፣ ትንፋሶም ተውጽእ ይሞቱ፣ ኣብ መሬቶም እውን ይምለሱ። ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ትሕድሳ። ክብሪ እግዚኣብሔር ንዘለኣለም ይነብር። እግዚኣብሔር ብተግባሩ ይተሓጎስ። ኣብ ምድሪ ይጥምት፣ ንሳ ኸኣ ተንቀጥቅጥ፣ ነኽራን ይትንክዮም እሞ ይተኩ። ብህይወተይ ከለኹ ንእግዚኣብሔር እዝምር፣ ክሳዕ ዘለኹ ንኣምላኸይ ኤመስግን። ቃላተይ ባህ የብሎ፣ ብእግዚኣብሔር እሕጎስ እየ። ሓጥኣን ካብ ምድሪ ይጥፍኡ፣ ረሲኣን እውን ደጊም ኣይሃልዉ። ነፍሰየ፣ ንእግዚኣብሔር ባርኽዮ። ሃሌሉያ።